ኣብ ሃገረ ሶማል ሓውሲ ርእሰ ምምሕዳር ዘለዋ ዞባ ፑንትላንድ ካብቶም ኣብታ ዞባ ዝተታሕዙ 53 ኣባላት ዳዓሽ ዝኾኑ ተዋጋእቲ ዳርጋ ፍርቆም ኢትዮጵያውያን ምዃኖም ኣፍሊጣ። ስርሒት ጸረ ሽበራ ፑንትላንድ ኢትዮጵያውያን ኢሉ ብሽምን ስእልን ዝጠቐሶም 26 ተዋጋእቲ ናይ ዳዓሽ ኣብ ገጻት ማሕበራዊ መራኸቢታት ኣውፂኡ ኣሎ። እቶም ተዋጋእቲ ዳዓሽ ምዃኖም ዝተገልጸ ውልቀ ሰባት ኣብ ኣኽራናዊ ከባቢ ኣልሚስካት ድሕሪ ውግእ ከም ዝተታሕዙ ሓይልታት ጸጥታ ፑንትላንድ ኣፍሊጦም ኣለዉ። ሓይልታት ፑንትላንድ ዳዓሽ ኣብ ኣልሚስካት ንሓደ ዓመት ክዋግኡ ከም ዝጸንሑን ዳዓሽ ድማ ኣብ ከባቢ ሓደ ዓበይቲ ዕርድታት ሒዙ ከም ዘሎን ሓቢሮም። ሓይልታት ፑንትላንድ እቲ ስርሒት ኣካል ናይቲ ብሓገዝ ሕቡራት ኢማራት ዓረብን ኣሜሪካን ኣብ ልዕሊ ኣብቲ ዞባ ዘንቀሳቐስ ዳዓሽ ዝካየድ ዘሎ ሰፊሕ ወተሃደራዊ ስርሒት ምዃኑ ሓቢሮም ኣለዉ። ስርሒት ጸረ ሽበራ ተባዓት ሓይልታት ፑንትላንድ ብሓገዝ ሕቡራት ኢማራት ዓረብን ኣሜሪካን ኣብ ኤልመስካት ንዝርከብ ዳዓሽ ስዒሮም እቲ ስርሒት ኣብ መወዳእታ በጺሑ እዩ ክብል ኣብ ኤክስ ኣብ ዝተዘርግሐ ሓበሬታ ናይቲ ዞባ ጠቒሱ ኣሎ። እዚ ጽሑፍ ስእሊ ናይቶም 53 ተዋጋእቲ ዳዓሽ ተባሂሎም ዝተጠቕሱ ውልቀ ሰባትን ኣስማትን ዜግነትን ኣሰኒ እዩ ወፂኡ ዘሎ። እዞም ናይ ወጻኢ ወተሃደራት ዜጋታት ኢትዮጵያ፣ ስዑድ ዓረብ፣ ቱርኪ፣ ሞሮኮ፣ ሶርያን ታንዛንያን ምዃኖም እውን ምምሕዳር ፑንትላንድ ገሊጹ ኣሎ። መሰረት ሓበሬታ ስርሒት ጸረ ሽበራ ፑንትላንድ ኣስታት ፍርቂ ወይ 26 ካብቶም ዝተማረኹ ኢትዮጵያውያን ኮይኖም ብኻልኣይ ደረጃ ዝተቐመጡ ድማ ዜጋታት የመንን ሞሮኮን ከም ዝኾኑ እውን ተገሊጹ። ሸውዓተ ካብኣቶም ከኣ ዜግነት ክልቲአን ሃገራት ዘለዎም ምዃኖም ተሓቢሩ። ሓሙሽተ ታንዛንያውያን፣ ክልተ ቱርካውያን፣ ክልተ ስዑዳውያን፣ ሓደ ዜጋ ሶርያን ኣብ ትሕቲ ቀይዲ ከም ዝኣተዉ እውን ዞባ ፑንትላንድ ኣፍሊጣ እያ ትርከብ። ንምትሓዝ ናይዞም ናይ ዳዓሽ ተዋጋእቲ ኣመልኪቱ ሚኒስትር ዜና ፑንትላንድ ማሕሙድ ኣይዲ ደሪር ኣብ ዝሃቦ መግለጺ ካበይ መጺኦም ብዘየገድስ ካብ ርሑቕ ይኹን ቀረባ ኩሎም ሓደ ዓይነት ስነ ሓሳብ እዮም ዝኽተሉ ኢሉ። እዚ ስጉምቲ ሓይልታት ፑንትላንድ ነቲ ጉጅለ ኣብ ምብዳህን ዝተጓናጸፍዎ ዓወት ጉጅለ ዳዓሽ ከም ዝተሳዕረ ዘርኢ ኢሉ። ግብፂ ምስ ኢትዮጵያ ኣብ ጉዳይ ገደብ ሕዳሰ ዝነበራ ዘይምስምማዕ ናብ ካልእ ደረጃ ብምድያብ ኢትዮጵያ ካሕሳ ክትከፍለልና ኣለዋ ክትብል ገሊጻ። ግብፂ ከምዚ ዓይነት መግለጺ ኣውፂኣ ዘላ ሚኒስተር ማይን መስኖን እታ ሃገር ሃንስ ወይሊም ገደብ ሕዳሰ ኣብ ልዕሊ ግብፅን ሱዳንን ንዘውረዶ ሓደጋ ኢትዮጵያ ካሕሳ ክትከፍለሉ ኣለዋ ድሕሪ ምባል እዩ። ንሱ ኣብ ዝሃቦ መግለጺ ኣብ ፈለግ ኒል ክንዲ ግድብ ሕዳሰ ዝኸውን ግድብ ተሃኒጹ ከም ዘይፈልጥ ክገልጽ እንከሎ ግብፂ ኸ ኣብዚ እዋን ካብቲ ዓመታዊ እትረኽቦ ዝነበረት 55 ቢልዮን ኪዩቢክ ሜተር ዝበጽሕ ዓቐን ማይ 38 ቢልዮን ኪዩቢክ ሜተር ጎዲልዋ ከም ዘሎ ሓቢሩ። ናይዚ ብሰንኪ ምህናጽ ገድብ ሕዳሰ ንግብፅን ሱዳንን ኣጋጢምዎን ዘሎ በደላትን ክሳራን ድማ ኢትዮጵያ ካሕሳ ክትከፍል ኣለዋ ክብል እዚ ሚኒስተር ተዛሪቡ ኣሎ። ቀዳማይ ሚኒስትር ኢትዮጵያ ኣብይ ኣሕመድ ናብታ ሃገሩ ኢትዮጵያ ምስኣ ወተሃደራዊ ስምምዓት ፈሪማ ዘላ ኣዘርባይጃን ዕላዊ ምብጻሕ ንምግባር ዕድመ ከም ዝቐረበሉ ተገሊጹ። እቲ ዕድመ ብጓሉ ንፕሬዚደንት ኣዘርባይጃን ኢልሃም ኣልየቭ ዝኾነት ሊልያን ኣልየቭ ዝቐረበ ኮይኑ ንሳ ንመልእኽቲ መንግስቲ ሃገራ ሒዛያ ኣብ ኢትዮጵያ ኣብ ዝገበረቶ ምብጻሕ ምስ ቀዳማይ ሚኒስትር ኢትዮጵያ ኣብይ ኣሕመድ ተራኺባ ነቲ ዕድመ ኣቕሪባትሉ ዘላ። ከም ዝፍለጥ ኣብ መንጎ ኢትዮጵያን ኣዘርባይጃንን ኣብዚ ዝሓለፈ ቀረባ እዋን ርክባት እንዳሓየለ ዝመጸ ኮይኑ ኣብ ወተሃደራዊ መዳይ ድማ ክልቲአን ሃገራት ምትሕግጋዝ ንኽገብራ ውዕል ፈሪመን እየን። ኢትዮጵያ ካብ ኣዘርባይጃን ዝተፈላለየ ዓይነት ኣፅዋራት ከም እትዕድግ እያ ትግለጽ። ጅኻ ኣብይ ኣሕመድ ነቲ ብወገን ኣዘርባይጃን ቀሪቡሉ ዘሎ ኣብታ ሃገር ምብጻሕ ናይ ምክያድ ዕድመ ተቐቢልዎ ከም ዘሎ ተገሊጹ ኣሎ። መፋርቕ ዝሓለፈ ዓመት ኣዘርባይጃን ምስ ኢትዮጵያ ኣብ ወተሃደራዊ መዳይ ስምምዕ ገይራ ምንባራ ዜና ተዘርጊሑ ነይሩ እዩ። ኣብቲ ሽዑ ተዘርጊሑ ዝነበረ ዜና ድማ ብወገን ሚኒስትር ምክልኻል ኢትዮጵያ ወፂኡ ኣብ ዝነበረ ሓበሬታ ኢትዮጵያን ኣዘርባይጃንን ኣብ መዳይ ወተሃደራዊ ኢንዱስትሪ ማለት ኣፅዋራት ኣብ ናይ ምዕባል ኢንዱስትሪ ምትሕብባር ንኽገብራ ተሰማሚዐን ኣለዋ ዝብል እዩ ነይሩ። ዝፍለጥ ኣዘርባይጃን ከም ናይ ቅድም ኣባል ሕብረት ሶቪየት ነበር ዝተፈላለየ ኣፅዋራት እትሰርሓሉ ወተሃደራዊ ኢንዱስትሪ ከም ዘለዋ ይፍለጥ። ኣብ ዝሓለፈ ቀረባ እዋን ሓደ ወጻእተኛ ተመራማርን ክኢላን ዓለም ለኻዊ ዝምድናታትን ፖለቲካን ናብ ኤርትራ ምብጻሕ ኣካይዱ ብዛዕባ እቲ ዝገበሮ ምብጻሕን ትዕዝብታታትን ዘጠቓለለ ዘቕረቦ ትንተና ንሰብ መዚ ኤርትራ ከም ዘቖጥዐ ተገሊጹ። ዶክተር ዊልያም ጎርላይ ኣብ ሓደ ናጻ ማዕከን ዜና ዘስፈሮ ጽሑፍ ብቐንዱ ናብቲ ኣብ ቀርኒ ኣፍሪቃ ኣንጸላልዩ ዘሎ ደበና ኲናት ዘተኮረ እዩ ነይሩ። እንተኾነ ንእግረ መንገዱ ንህልው ኩነታት ኤርትራን ሓድሽ ኲናት ኣብቲ ሃገር ከስዕቦ ዝኽእል ጽልዋን ብምድህሳስ ዘቕረቦ ትሕዝቶ ካብ ሰብ መዚ ኤርትራ ሰፊሕ ግብረ መልሲ ተዋሂብዎ ኣሎ። ኣብ መወዳእታ ናይቲ ዝሓለፈ ዓመት ናብቲ ሃገር ዝበጽሐ ጎርላይ ሓተትኡ በቲ ዘዛርብ ዘሎ ጉዳይ ቀይሕ ባሕርን ድሌታታትን ሃቐናን ኢትዮጵያ እዩ ዝፍልም። ኣብ ቀይሕ ባሕሪ ጂኦፖለቲካዊ ረስኒ ይዓርግ ኣሎ ዝበለ እዚ ኣውስትራልያዊ፣ እታ ንኤርትራዊት ወደብ ዓሰብ ይግብኣኒ ትብል ዘላ ኢትዮጵያ ነታ ንእሽተይ ጎረቤታ ኤርትራ ተፈራርሓ ኣላ ብምባል እዩ ንጠንቂ ናይዚ ስግኣት ኣስፊርዎ ዘሎ። መራሕቲ ኢትዮጵያ ኣብ ዝሓለፈ ዓመታት ዘበገስዎ ጉዳይ መሰል ተጠቃምነትን ዋንነት ኣፍ ደገ ባሕርን ኣብ መንጎ ኤርትራን ኢትዮጵያን ከቢድ ወጥሪ ኣስዒቡ ምህላው ይፍለጥ። ኢትዮጵያ ጉዳይ ኣፍ ደገ ባሕሪ ብፍላይ ድማ ኣብ ገማግም ቀይሕ ባሕሪ ናይ ህላውን ልኡላውነትን ሕቶ ምዃኑ እያ እትምጉት። እዚ ኣውስትራልያዊ ክኢላ ብትዕዝብቱ ነበርቲ ኣስመራ ብዛዕባ እቲ ዘንጸላሉ ዘሎ ሓደጋ እኹል ኣፍልጦ ከም ዘይብሎም ብምግላጽ፣ ርእይቶታቶም ክህቡ ድማ ናጽነት የብሎምን ክብል ተዛሪቡ። ንሱ ኣብ ዘረብኡ፣ ኣብ ጎደናታት ናይታ ኣብዚ ቀረባ እዋን ዝበጻሕክዋ ርእሰ ከተማ ኤርትራ ዝኾነት ኣስመራ፣ ግብረ መልሲ ህዝቢ ዕሱብ እዩ። ግብረ መልሲ ህዝቢ ዕቡስ እዩ። ሜድያ ኣብ ትሕቲ ፍጹም ምቁጽጻር መንግስቲ ዝኣተወ እዩ። ስለዚ ብዛዕባ ዘሎ ምዕባለታት ዝፈልጡ ብዙሓት ኣይኮነን ኢሉ። ንሱ ቀጺሉ፣ ዋላ እውን ኤርትራውያን ተቐበልቲ ጋሻን ካብ ጽምዶ ድሕር ዘይብሉን እንትኾኑ፣ ኣብ ትሕቲ ኣብ ኣፍሪቃ ኣዝዩ ጨኳኒ ምሕደራ እዮም ዝርከቡ፣ ስለዚ ብዛዕባ ፖለቲካ ክዛረቡ ዝደፍሩ ውሑዳት እዮም ክብል ተዛሪቡ ኣሎ። ንሱ ቀጺሉ፣ ኣብዚ እዋን ኣብ ኤርትራ ውሽጣዊ ማሕበራዊ ጥምረት ናይ ህዝቢ ከም ዘሎ ክምስክር እንከሎ፣ በዚ ዘላቶ ግን ኤርትራ ሓድሽ ኲናት ከተጻወር ኣይትኽእልን እያ ክብል እዩ ገሚቱ። ኲናት እንደገና እንተተወሊዑ ውጽኢቱ እንታይ ከም ዝኸውን ንጹር ኣይኮነን። ኣብዚ ግዜ እዚ ኤርትራ ግቡእ ግብረ መልሲ ንምሃብ ኣይተቐረበትን ክብል እውን ተንቲኑ ኣሎ። እዚ ናብ ኤርትራ ዝበጽሐ ትዕዝብቱ ብትንተና ዘቕረበ ኣውስትራልያዊ ክኢላ፣ ብወገን ሰብ መዚ ኤርትራ ትንተንኡ ኣቖጣዒ ኮይኑ እዩ ተረኺቡ ዘሎ። ኤምባሲ ኤርትራ ኣብ ሕቡራት መንግስታት ኣሜሪካ ኣብ ዝሃቦ ግብረ መልሲ፣ ንትንታነ ናይቲ ናብታ ሃገር በጺሑ ዝተመለሰ ተመራማሪ ዘለዎ ነቐፌታን ተቓውሞን ገሊጹ ኣሎ። እቲ ናይ ኤርትራ ኣብ ሕቡራት መንግስታት ኣሜሪካ ዝርከብ ኤምባሲ ብሶኒ ኣብ ዘውጽኦ መግለጺ፣ እቲ ኣብ ዝሓለፈ ሰሙን ዝወጸ ጸብጻብ ኣጋጋዪ፣ ዘይሚዛናውን ብፖለቲካ ዝተለጠጠ ብምዃኑ ፈጺሙ ይነጽጎ ይብል። በቲ ተንታኒ ዝቐረበ ጽሑፍ ከኣ ብዛዕባ ሓደጋ ኣብ ቀርኒ ኣፍሪቃ ዝውላዕ ኲናት እናኣጠንቀቐ፣ ነቲ ብኢትዮጵያ ዝቐርብ ዘሎ ብቆልዕ ዝተኸለሰ ህንዱድን ጎስጓስ ብተጋራጫዊ ኣገባብ ቅቡልን ይገብሮ ይሽፍኖን ክብል እውን እቲ ናይ ኤርትራ ኤምባሲ ተቓውሞ ገሊጹ ኣሎ። ጠለብ ኢትዮጵያ ሓደገኛ ምዃኑ ዘጠንቅቕ እቲ ኤምባሲ፣ ኤርትራ ንንግዳዊ ተጠቃምነት ወደብ ከልኪላ ከም ዘይትፈልጥ ኣነጺሩ። ንዝኾነ መሬት ይኹን ወደብ ኤርትራ ብሓይሊ ንምሓዝ ምፍታን ብዓለም ለኻዊ ሕጊ ከቢድ ሳዕቤን ዘኸትል ወራር እዩ ድማ ኢሉ። እዚ ናብ ኤርትራ ምብጻሕ ገይሩ ዝተመለሰ ትዕዝብቱ ድማ ኣቐሚጡ ዘሎ ክኢላ፣ ኣብዚ ኮንቨርሴሽን እትበሃል ብክኢላታትን ተመራመርትን መምሃራን ዩኒቨርሲቲን ዝዳሎ ዓንቀጻትን ትንተናታትን እተቕርብ ዘይሻራዊት ማዕከን ዜና እዩ ትንተንኡ ብዛዕባ ኤርትራ ኣቕሪቡ ዘሎ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።